ሕጂ ተፈጣጥራ ናይ ሰብ እንድሕር ደኣ ምልስ ኢልና ርኢናዮ ሲ፣ ኣላህ ስብሓነሁ ወተዓላ እቲ ክእለት ናቱ ከርእየና ከሎ፣ ኣብኡ ጥራሕ እንድሕር ደኣ ተፈኩር ጌርና። ኣላህ ስብሓነሁ ወተዓላ ንኣደም ከመይ ገይሩ ፈጢርዎ? ከምዚ ዝበልኩምና ካብ ጭቃ ፈጢርዎ ረብና ስብሓነሁ። ሩሕ ገይሩ። ጭቃ እዚ ንሪኦ ዘለናስ ሰብ ኮይኑስ፣ እዚ ኩሉ ስራሓት ዝሰርሕ ዘሎ ኣብ ዓለም እዚ ፍጡር እዚ፣ ኣላህ ስብሓነሁ ወተዓላ ካብዚ ጭቃ እዚ ፈጢርዎ። ስብሓንላህ። ስብሓን ልኻልቅ ልዓዚም። ያዕኒ እዚ ጽን ኢልካ ሽወያ እንድሕር ደኣ ዝን ኢልካ ሓሲብካዮ እቲ ነገር እኮኒ ብርቱዕ እዩ ንነብሲ ክትሓስቦ እንከለኻ፣ ስብሓንላህ። ብድሕሪኡ ረብና ስብሓነሁ ወተዓላ ከምዚ ዝገለጽኩምልና ድማ እቲ መሳር ናቱ ድማ ቀይርዎ። እቲ መንገዲ ተቐይሩ፣ ጭቃ ዝነበረ በዛ ኑጥፋ እዚኣ፣ በዛ ማይ ብኣኣ ከም ዝፍጠር ገይርዎ። ብኡ እንዳቐጸለ እንከሎ፣ ረቢ ስብሓነሁ ወተዓላ እቲ ክእለት ናቱ ዝያዳ ንኸርእየና ድማ እንታይ ገይሩ? ቅድሚ ናብቲ ኑጥፋ ምእታዉ፣ ቅድም እንታይ ገይሩ? ካብ ሓመድ ንዕኡ ኸሊቑ። ዳሕራይ ካብ ሰብኣይ ሰበይቲ ኸሊቑ ረብና ስብሓነሁ ወተዓላ። ዓክስ ነገር እዩ፣ ስብሓንላህ። እዚ ኣላሁ ኣክበር። ክትሓስቦ እንከለኻ እኮ ዓቢ ነገር እዩ። ካብዚ መሰንገሉ ሓዋ ተፈጢራ። ስብሓን።